ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 21 ሕዳር 2022 ዜና እንሆ። ፈለማ ኣርእስታቱ። ኣብ ኤርትራ ግፋን ምእሳር ወለድን ብጽዑቕ ይቕጽል ኣሎ። ዕጡቓት ኦሮሞ ረድኤት ንምብጻሕ ዝተላእካ ናይ ጽዕነት መካይን ከም ዝዓገቱን ከም ዘቃጸሉን ተገሊጹ። ብጠቕላላ ሓለቓ ስታፍ ሰራዊት ዝምራሕ ላዕለዋይ ወተሃደራዊ ልኡኽ ፈረንሳ ናብ ጅቡቲ በጺሑ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ መላእ ኤርትራ ኣዋርሕ ኣቑጺሩ ዘሎ ጽዑቕ ግፋ፣ ምእሳር ደቆም ከረክቡ ዘይከኣሉ ወለድን ምዕሻግ ኣባይትን ብዝለዓለ መልክዑ ይቕጽል ኣሎ። ምንጭታት ሬድዮ ኤረና ብዝሃብዎ ሓበሬታ መሰረት፣ ግፋን ማእሰርቲ ወለድን ኣብ ከተማታትን ገጠራትን ብተመሳሳሊ እዩ ቀጺሉ። ስምምዕ ምቁራጽ ተኹስን ዘተ ሰላም ሰሜን ኢትዮጵያን ነቲ ብወገን ኤርትራ ዘሎ ሻቕሎት ከህድኦን ግፋን ማእሰርትን ወለዲ ከህድእን ህዝቢ ተጸብዩ እኳ እንተነበረ፣ ብኣንጻሩ ግና ካብ ዝሓለፈ ሰሙን ኣትሒዙ ብኢሱ ምህላውዮም እቶም ምንጭታት ኣረጋጊጾም። ኣብ ኤርትራ ሕሰም መነባብሮ፣ ስእነት ኣገልግሎታት ማይን ኤሌክትሪክን ካብ ዕለት ናብ ዕለት እናባእሰ እዩ ዝኸይድ ዘሎ ዝበሉ እቶም ምንጭታት፣ ምስ ግፋ፣ ማእሰርቲ ወለድን ምዕሻግ ኣባይትን ተደሚርዎ፣ ሃገር ናብ ጸልማት እያ ተሰጋጊራ ብምባል ደምዲሞም። ይኹን እምበር፣ ሕሉፋት ደገፍቲ ህግደፍ፣ ሰብ ረብሓን ፍሉይ ተልእኾን ንዝተወሰነ ምስልታት ከተማ ኣስመራ፣ ባጽዕን ካልእ ከተማታትን ብኣስኣል ኣቀናቢሮም ኣብ ማሕበራዊ ሚድያ ብምዝርጋሕ፣ ንናይ ኤርትራ ዝዳረግ ሰላም የለን ዘርእስቱ ፕሮፓጋንዳታት ክነዝሑ ከም ዝረኣዩ ኣገንዚቦም። ኣብዚ እዋንዚ ነፍሲ ወከፍ ኤርትራዊት ቤት መወዳእታ ብዘይብሉ ዕስክርናን ግፋን ሞትን ስንክልናን ማእሰርትን ስደትን ተጎሳቒላ ምህላዋ፣ ኣብ ውሽጢ ዓዲ ይኹን ኣብ ወጻኢ ዝነብር ዘይፈልጥን ኣብ ማሕበራዊ ሚድያታት ብዝንዛሕ ፕሮፓጋንዳታት ዝታለልን ኤርትራዊ የለን ዝብል እምነት ከም ዘለዎም ኣሚቶም። እዚ ከምዚ ኢሉ እንከሎ፣ ከም መቐጸልታ ናይቲ ደቆም ዘየረከቡ ዜጋታት ናይ ምክልባት መስርሕ፣ ጋዜጠኛ ኤሪ ቲቪ ኢሳቕ መሓሪ ካብ ግፋ ኣምሊጡ ተሰዊሩ ንዘሎ ወዱ ናብ ዕስክርና ክሳብ ዘረክብ ተኣሲሩ ምህላዉ ተፈሊጡ። ኢሳቕ መሓሪ ንኣስታት ክልተ ሰሙን ኣብ ከባቢ እንዳ ማርያም ኣብ ዝርከብ ተራ መንበሪ ገዛ ኣብ ዝመስል ማእሰርቲ ተታሒዙ ከም ዘሎ ዘረጋገጹ ምንጭታት ሬድዮ ኤረና፣ ስድራ ቤቱ እውን ንሒደት መዓልታት መንበሪ ቤቶም ተዓሺጉ ምንባሩ ሓቢሮም። ዕጡቓት ኦሮሞ ኣብ ክልል ኦሮምያ ዞባ ጉጅን ክልል ቤንሻንጉል ጉሙዝን ዞባ ካሚሽን ናብ ዝርከብ መዓስከራት ረድኤት ንምብጻሕ ዝተላእካ ናይ ጽዕነት መካይን ንሰለስተ ኣዋርሕ ከም ዝዓገቱን ንገሊአን ድማ ከም ዝዘመቱን ከም ዘቃጸሉን ኮሚሽን ህጹጽ ሓደጋታት እታ ሃገር ኣፍሊጡ። እቲ ኮሚሽን ነዚ ዘፍለጠ ብ17 ሕዳር ኣብ ዘቕረቦ ወቕታዊ ጸብጻብ እዩ። እተን ንሰለስተ ኣዋርሕ ተዓጊተን ኣለዋ ዝተባህላ መካይን ብዝሐን 10 ክኸውን እንከሎ፣ ናይ ዝተቓጸላን ዝተዘምታን ብዝሒ ግና ኣይተነጸረን። እቲ ኮሚሽን ነቲ ምዕጋት፣ ምዝማትን ምቅጻልን ዝፈጸመ ዕጡቕ ሓይሊ ኦነግ ሸኔ ምዃኑ ብምውቃስ፣ ኣብ ሓያሎ ዞባታት ፈጢርዎ ብዘሎ ጸጥታዊ ስግኣት፣ ረድኤት ንዘድልዮም ዜጋታት እታ ሃገር ብኣግኡ ንምብጻሕ ከም ዘይተኻእለ ኣስሚሩሉ። ዕጡቓት ኦሮሞ ካብ ዝሓለፈ ወርሒ ኣትሒዞም ኣብ ዞባ ምዕራብ ወለጋ፣ ከተማ ነቐምቴ፣ ዞባ ጉጂን ዞባ ከማሺ ናይ ክልል ቤንሻንጉል ብዘካየድዎ ተደጋጋሚ መጥቃዕትታት ዓሰርታት ሰባት ከም ዝቐተሉን ወፍሪ ሕርሻ ዝርከቦ ትካላት ከም ዝዓነወን ኣቐዲሙ ተሓቢሩ እዩ። ብጠቕላላ ሓለቓ ስታፍ ሰራዊት ጀነራል ቴሪ ቡርካርድ ዝምራሕ ላዕለዋይ ወተሃደራዊ ልኡኽ መንግስቲ ፈረንሳ ናብ ጅቡቲ ወግዓዊ ምብጻሕ ኣካይዱ። እቲ ላዕለዋይ ወተሃደራዊ ኣዛዚ ፈረንሳ ኣብቲ ዝሓለፈ ሰሙን ዘካየዶ ዑደት ምስ ፕሬዚደንት እስማዒል ዑመር ገለ፣ ሚኒስተር ምክልኻል ሓሰን ዑመር መሓመድ ብርሃንን ምስ ጅቡታዊ መዘንኡ ጀነራል ዘካርያ ሸኽ ኢብራሂምን ብምርኻብ ኣብ ህሉው ወተሃደራዊ ኩነታት እቲ ዞባን ወተሃደራዊ ምትሕግጋዝ ሃገሩን ጅቡትን ብምትኳር ተመያይጡ። እቲ ጀነራል ኣብ ጅቡቲ ብዝጸንሓሉ፣ ኣብታ ሃገር ዓስኪሮም ናብ ዝርከቡ ኣስታት 1500 ወተሃደራት ፈረንሳ በጺሑ። ኣብ ዝሓለፈ ወርሒ መስከረም እውን ብሚኒስተር ምክልኻል ሰባስቲያን ለኮርኖ ዝምራሕ ላዕለዋይ ልኡኽ መንግስቲ ፈረንሳ ኣብ ጅቡቲ ተመሳሳሊ ምብጻሕ ምክያዱ ይዝከር። ቆላሕታኣ ናብ ቻይና ከይትገብር ስግኣት ኣሕዲራ ከም ዘላ እትግለጽ ፈረንሳ፣ ላዕለዎት ልኡኻታ ናብታ ሃገር ክትሰድድ ኣብ ውሽጢ እዚ ክልተ ኣዋርሕ ንኻልኣይ እዋና እዩ። ኣሜሪካ ብወገና፣ ቻይና ኣብ ጅቡቲ እተካይዶ ዘላ ምስፍሕፋሕ ካብ ዝፈጠረላ ስግኣት ተበጊሳ፣ ካብ 2002 ኣትሒዛ ንዝዓስከረትሉ ሎሞኔ ብዘመናዊ መልክዕ ኣብ ምዕባዩ ተጸሚዳ ትርከብ። ፈረንሳን ኣሜሪካን ተመዓድየን ዓስኪረናሉ ዝርከባ ገማግም ባሕሪ ጅቡቲ ብድምር ልዕሊ 6000 ወተሃደራት ክሓቁፍ እንከሎ፣ ነፈርቲ ውግእ፣ መራኽብ ኲናትን ታንክታትን የጠቓልል። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።